ሎሚ እልፊ ኣእላፍ ጀጋኑ ሓርበኛታት ካብ ዘፍረያ ኣዴታት ኤርትራ ሓንቲ ዝኾና ወይዘሮ ኣዳነች በርሀ ካብ መንጎና ተፈልየንስ፣ ኣብ እዋን ሓርነታዊ ቃልሲ ንዘሕለፍኦ ከቢድ ህይወትን ከርሲ ማህጸነን ንሃገር ዝገበሮ ኣበርክቶን ብልዑል ክብሪ እናዘከርና ብሓበን ንፋነወን ኣለና። ወይዘሮ ኣዳነሽ ካብ ኣቦአን ኣቶ በርሀ ወልደሃዋርያትን ኣዲአን ወይዘሮ መድህን ስእሉ ዓስቡን ኣብ 1929 ኣብ ኣስመራ ተወሊደን። ዕድሚአን ንትምህርቲ ምስ ኣኸለ ኣብ ስኮላ ቪቶርዮ ኣስመራ መባእታ ትምህርቲ ተማሂረን። በቲ ሽዑ ዝነበረ ባህሊ ሕብረተሰብ ከኣ ገና ጓል 9 ዓመት ህጻን ከለዋ ምስ ኣቶ ኣፈወርቂ ብርሃም ቃል ኪዳን ኣሲረን። ክሳብ ግዜ ግርዝውና ኣብ ትሕቲ ክንክን ወለደን ድሕሪ ምጽናሕ ድማ ሓዳረን ወጺአን ኣብ 15 ዓመት ዕድሚአን ቦኽሪ ውላደን ተቦኪረን። ፈራይት ሓርበኛታት ኣደ ኣዳነች በርሀ ካብ ንእስነተን ኣዝየን መስተውዓሊት፣ ዓቃል፣ ጸዋር፣ ለዋህ፣ ብዝኾነ ጸገም ዘይደሃላ፣ ትስፍውትን ዕትብትን ኣደ ምንባረን ፈለጥተን ይምስክሩ። ቆልዑ እናዕበያ ንባዕለን ዝተፈላለየ ሞያታት፣ ኣሰራርሓ ምግቢ፣ ኢደ ጥበብ፣ ስፍየትን ካልእን እናተማህራ፣ ደቀን ብግቡእ ተማሂሮም ኣብ ዝብጻሕ ክበጽሑለን እናተመነያ፣ ኣብነታውያን ውሉዳት ዘፍረያ ኣደ ድማ እየን። ወይዘሮ ኣዳነሽ ኣብ ውሽጢ 42 ዓመታት 14 ውሉዳት ፈርየን፣ ትሽዓተ ካብ ደቀን ኣብ ቃልሲ ንናጽነት ዝጸንበራን ክልተ ካብኣቶም ስዉኣት ዝወፈያን ኣደ ስሙያት ሓርበኛታት እየን። ሓደ ካብዞም ሓርበኛታት ተጋዳላይ ኢሳያስ ኣፈወርቂ እዩ። ኩልና ከም እንፈልጦ፣ ካብዛ ሓርበኛዊት ስድራ ዝፈረየ ተጋዳላይ ኢሳያስ ኣፈወርቂ፣ ገና ወዲ 20 ዓመት እንከሎ፣ ናይ ዩኒቨርሲቲ ትምህርቱ ኣቋሪጹ፣ ኣብ 1966 ናብ ሰውራ ተጸንቢሩ። ተጋዳላይ ኢሳያስ ኣብቲ ን30 ዓመታት ዝተኻየደ መሪር ፖለቲካውን ዕጥቃውን ቃልሲ ንናጽነት፣ ብብቑዕ ኣመራርሕኡ ነቲ ኣይከኣልን እዩ ዝተባህለ ገድሊ ንናጽነት መሪሑ፣ ኤርትራ ልኡላዊት ሃገር ንኽትከውን ወሳኒ ግደ ዝተጻወተ፣ ድሕሪ ናጽነት እውን ንኹሉ ተጻብኦታት ዓበይቲ ሓይልታት ብምብዳህ፣ ህዝቢ ኤርትራ ልኡላውነቱ ዓቂቡ፣ ከቢሩን ተሓፊሩን ንኽነብር ብመሪሕነቱ ዝኸኣለ፣ ካብ ከርሲ ማህጸን ኣደ ኣዳነሽ ንህዝቢ ኤርትራ ዝተዓደለ ብሉጽ ህያብ እዩ። ኣደ ኣዳነሽ ወላዲት ሓርበኛታት፣ ኣውራ ድማ ወላዲት ስሙይ ተጋዳላይ ኢሳያስ ኣፈወርቂ ብምዃነን፣ ኣብ እዋን ሓርነታዊ ቃልሲ ንህይወተን፣ ህይወት በዓል ቤተንን ደቀንን ኣብ ስግኣት ዘውድቕ ብዙሕ ጸገማትን ኣጨናቒ እዋንን ኣሕሊፈን እየን። በቲ ዝነበረ ሃዋህው ኣብ ኣስመራ ክነብራ ስለ ዘይከኣላ ድማ፣ ኣብ 1978 ኣብ እዋን ስትራቴጂያዊ ምዝላቕ ብሜዳ ኣቢለን ገለ ካብ ደቀንን ደቂ ደቀንን ሒዘን ብስደት ናብ ኣሜሪካ ኣምሪሐን። ኤርትራ ብቓልሲ ሓርበኛታት ደቀንን ኩሎም ጀጋኑ ኤርትራውያንን ናጽነት ምስ ተጎናጸፈት ድማ ናብ ሃገረን ተመሊሰን። ኣደ ኣዳነሽ ነዊሕ ናይ ሓርበኝነት ታሪኽ ዝነበሮም ክቡር በዓል ቤተን ነፍስሄር ኣቶ ኣፈወርቂ ብርሃም ኣብ 1993 እኳ እንተተፈልይወን፣ ብደቀንን ደቂ ደቀንን ሟሚቐን፣ ጻማ ድኻመን ሕጉስ ህይወት ድሕሪ ምሕላፍ፣ ዕድመ ጸጊበን፣ ብ22 ሰነ 2026 ኣብ መበል 97 ዕድሚኤን ካብዛ ዓመት ብሞት ተፈልየን። ሎሚ 24 ሰነ 2026 ድማ ውላደን ፕረሲደንት ሃገረ ኤርትራ ኢሳያስ ኣፈወርቂ፣ ካልኦት ደቀንን ስድራ ቤተንን ደቂ ዓድን ሰበ ስልጣን መንግስትን ግንባርን፣ መራሕቲ ሃይማኖትን ፈተውትን ኣብ ዝተረኽብሉ ኣብ መካነ መቓብር ጸሎት ብኽብ ዝበለ ስነ ስርዓት ሓመድ ኣዳም ለቢሰን። ጽንዓት ንኹሎም ስድራ ቤትን ፈተውትን።